أزي حبرت ميديا نيتوركيون نسعات سحرنا يوم حدش زيناتات حزنا متينا لنا أوانا وزخون زيناتاتنا بأوان نخبات حكم حدش تزخونكم سابسكرايب مقبار أي ترسعو شير لايك بمقبار ونكتتبابعنا بخبري بمعدام فلما كاندر استاتو ودبح واحد بجنرال تادس ورد زمرا حقم تفريسكا كالي منقستن مسرات من قصقاس كمز جمرة تحبيرو قبل علي عبالات مأخلاي كوميتي حوحت سقمت كوسد زقبر شرحي كاب تقراي تسمعو عطوات فانو خبيل زبهال وقع أكايدوم عاوتات كمز غنعوم تحبيرو نسمم معنات بريتوريا بزد حسب زي أفلوتون تساتفون حوحت زخوانا يخونو السانة منقس إثيوبيا سعبين اللوو زدنا خرنبر ندحريت زملاس سلامة وركب هزب يلن كبل أبعال مأخلاي كوميتي حوحت تقادا لايف فنان أبرها قليتو زبلون كالوتن حزي نابزر زرام ودبح واحد بجنرال تادس ورد زمرا حقم تفريسكا كالي منقستن مسرات من قصقاس كمز جمرة تحبيرو أبتقراي أبز حز ساعات هندبتناي معخلاي كوميتي هتوز أخيبا ناب كتما أخصم تقويعهم تمالي بسند من باب أخيبا جميرو ملو اتي ناي تمالي زغارة سند بوانان توعلي بريتوريا فريسو كمزلون مخاتب علاو منقدي كمز جمرن بقلت زغمت كوينو ازوم زسعبو زكاتتايو مواتو تقراي ستبحالة أنفتن أب قدميت زمت ممارتن زغارة تمرو ويدما سمور جنبار بعلاو منقد مجمار قمة أفريسكاز تمرت منقست مملاس ديفاكتو هاجر تقراي علاو مقبارت ألمن تغنن حيلتات المت تبحالو تقارو زملكات كوينو زدمان جنرال تادس وردن نتوم زقاوم ومزلو أبالات سرح فتسمتي مأخلاي كوميتين زكاتتايو اتزلو دباب مأخلاي كوميتي دما أزيوت انك أغستا قبرلون كالي سعتت كيف الترن بمثلام زفتسم زلو مخانو زرخبنايو حبريتا يرد قابزي تبقيسوم لو معلات شوعتا ورحشو منتخل تشحن 10 شمونتن أمتمرت أبز قبرناي دمጽ مهاب سنة سرعات ناتهم أمونات يوم زبلوهم مأخلاي كوميتي بأزز سراويتن دياسبوران بأكالن بسلكن النارخبو أنفت مهاب جميرو ملو سلازدما أب كتما أخصومي كايد كمزلوز تنقرلو أخيبا مأخلاي كوميتي حواحت حدش منقستين هزب تقراي علاوي كمز قبرو تفاليت اللو كمز فلات جنرال تادس ورده زتقبلو سلطان كمزي لقغن نقص على حد عمت كمز مرحن زحبر خوينو زدما أب منغو جزاو من محدار تقراين ودب حواحتن بأسفت يركب قبلو مجميروم دما دقفتو ودب حواحت جنرال تادس ورده نبر بريزيدنت تقراي بمبال كتصوعوه جميروم يركبو بفلاي حد ناي محبراو ميدانة افتزبهالو أكالات كمز حبرو جنرال تادس سقات دحننات مرحت تقراي كوينو اللو كبلو يقال حلو نتوم أب محبراو ميدا زنطفو أكالات كمز حبرو جنرال تادس مرحت حواحت أبستأكبو تقعات كفتسملهم مالتون ببلتقنا زفتسمو ناي درون تقعات نسو أنفت كهبوم يخيليو زبل زربا يقال حلو زدما اتقزياو من محدار زمرح زلو ودو وردن ودب حواحتن أفلالاي كمزلو زملاختي وكبلو تنتنتي يقلتلو تنتنتي بوليتيكا تقراي كمز حبرو ودما لومي أب تقراي كابتيكيتاتشو رداز نبرون العلي لومي نايت اتتاسقات كمزلو حبيروم يوم ودب حواحت أبز سوم نزي قدم حزي بمارت أستعوته بهراو منقسي نابه هزب تقراي علاو كمز قبرن جنرال تادس ورده كمزوردن بقلتي يزربلو أبززت العلد ما جنرال تادست مالي زهابو مقلتي ناي موداتا مقلتي كمزخونن بدرجة منقستنتو دحر حزي زهبو مقلتي كمزي بلون الناتقلت يركب عطوات فانو خبيد زبهال وقع أكايدوم عاوتات كمز غنعوم تحبيرو سراويت فانو لمون أنصار فيدرال منقست زقبرو وزلو وقع تتناخيرو كمز قتله كقال حصاني حيو يخون برك سابلومي أبلع لبلصقنا كابو وتادراو كساراتات وصاي إز زبهال استراتيجيك بوتا كحزو أيتر عين زلو يخون برلومي سراويت فانو زكايدو وزلو وقع أبلع لفيدرال منقستي كبيد زبهال عاوت يمزقبو كمزلو منجتات يحبرو فلاي أبز سومنزي أب سمين ولو استخفته وقع بركت زبل عاوتات كمز حفسو مستوم عطوات قربات زلوهم أكالات الناقلت يركبو مسارت زدما سراويت فانو لومي أب سمين ولو زخفتو جنبارات أب حدا رفدي سلستك فلا سراويت سرعات بلتقنا مالتون كفلات سراويت 10 تقلتا سسان حدن كمون سسان حموشتن كاب سرحوت أخ جبر مخالو تحبير الله زدما نبات حوزلو تادراوي درجة أيوزنت رزبلو منجتات أب تقدم كساب درجة كوناريلات زمعرقوم أزز سراويت كمارهون كقتلون كل وجن تعذب الله سلزدما أبز سومنزي نايبل ناخ سراويت كبيد زبهال نواتاون سبعون كسارا كم زقطموز تገልጽ ኮይኑ እዚ ድማ እቲ ዝኸበደ ክሳራ ከም ዝኾነ ወታደራዊ ተንተንቲ ይሕብሩለው ናብ ግንባር ወሎ ገጹ ዝደፍአ ሰራዊት ፋኖ ብዝተፈላለዩ ቁሸትን ሓውስ ከተማትን ኣብ ትሕቲ ሙሉእ ምቁጽጻር ከእትወን ከሎን ከም ወልድያ ዝኣመሰላ ዓበይቲ ከተማታት ድማ ብዙርያ ክኸበን ኣብ ሓያል ጥምጥም ይርከብ ክብሉ ምንጭታት ይሕብሩ ዋላ እኳ ናይ ብልጽግና ድሮናት ኣብ ቆቦ ጀሚረን ጥቃት ከብጽሓ ይፍትናን እንተሃለዋ ኣብቲ ውግእ ግና ብልጫ ክረኽባ ኣይከኣላ
ይከኣላን አብይ አሕመድ ሎሚ ንዝመጽእ ዘሎ ወርሒ ግንቦት መረጻ ክካየዱ ብምባል ብዙሕ ምድላዋት ዋላ እኳ እንተገበረ ኣብ ክልል ኣምሓራ ዝካየድ ዘሎ ውግእ ግና ካብ ቁጽጽር ወጻኢ ይኸውን ከም ዘሎ እዩ ዝንገር ዘሎ ዜና ድማ መከላኸሊ ሰራዊት ኢትዮጵያ ኣብ ልዕሊ ፋኖን ዝገብረው ሓድሽ ኦፕሬሽን ዝድግፍ ሰላማዊ ሰልፊ ክካየድ ተጸዊዑ ኣብ ኢትዮጵያ ብዝሕዚ ሰዓት ንመከላኸሊ ሰራዊት ኢትዮጵያ ዝድግፍ ሰልፊ በብከተምኡ ንኽግበር መንግስቲ ብልጽግና ከም ዝኣዘዘ ተሓቢሩ ከም ዝፍለጥ ስርዓት ብልጽግና ኣብ ክልል ኣምሓራ ኦፕሬሽን ክካየድ ምጽንሑ ዝዝከር እዩ እዚ ኦፕሬሽን ድማ ክንድቲ ዝድለ ውጽኢት ከም ዘየምጽእ ይሕበር ኣሎ ነስዒብ እውን መከላኸሊ ሰራዊት ኢትዮጵያ ኣብታ ክልል ዝገብሮም ኦፕሬሽናት ብዝተፈላለዩ ዕንቅፋታት ውጽኢታዊ ዝኾነ ስራሕ ክሰርሕ ዘይምኽኣሉ ሓበረ ይርከብ ናይ ዝዋና ምኽንያት ድማ ኣብታ ክልል ዝርከቡ መራሕትን ኣብ ውሽጢ መከላኸሊ ዘለው ኣዘዝትን ምሻዕብያን ዕጡቃት እታ ክልልን ምስጢራዊ ዝኾነ ርክብ ብምክያድ እቲ ኦፕሬሽን ክፈሽል ስለ ዝገበሩ እዩ በዚ መሰረት እውን ብዝተፈላለዩ ኣብ ልዕሊ ሰራዊት ፌደራል ዝግበር ፕሮፓጋንዳን ቀዲሙ ዝወፅእ ሓበሬታን እቲ ኦፕሬሽን ሰራዊት ፌደራል ክሳኻዕ ከም ዘይከኣለ ዝረኸብናዮ ሓበሬታ ይረድእ በዚ መሰረት እውን ሹመት መከላኸሊ ሰራዊት መሊሱ ዝሃንፅን ህዝቢ ዘለዓዕልን ሰላማዊ ሰልፊ ኣብ መላእ ኢትዮጵያ ክካየድ ተጸዊዑ ኣሎ ክሳብ ሕዚ እውን ኣብ ዙርያ አዲስ አበባ ዝርከባ ከተማታት ድሙቕ ዝኾነ ድጋፍ ንሰራዊት ፌደራል ንምግባር ዝዓለመ ሰላማዊ ሰልፊ ንምክያድ ምድላዋቱ ተወዲኡ ይርከብ ጎናጎኒ እዚ ድማ መንግስቲ ፌደራል ንዕጡቃት እታ ክልል ዘሰንበደ ሓበሬታ ከም ዘቃልሐ ተገሊጹ እዚ ሓበሬታ እውን ኣብታ ክልል ዝንቀሳቐስ ዝኾነ ይኹን ዕጡቕ ብፋኖ ሽም ኣብ መዝገብ ኣሸባርቲ ከኣቱ ዝገብር እዩ ኣብ መላእ ኢትዮጵያ ሰላማዊ ሰልፊ እንትካየድ ድማ ንመከላኸሊ ሰራዊት ዝድግፍን ኣሸባሪ ፋኖ ዘወግዝን ክኸውን ከም ዝግባእ ተጸዊዑ ኣሎ ንስምምዕነት ፕሪቶሪያ ብዝጣሓሰ ብዘይ ኣፍልጦን ተሳትፎን ሕወሓት ዝኾነ ይኹን ውሳነ መንግስቲ ኢትዮጵያ ሳዕበይና ኣለዎ ዝጠናኸር እምበር ንድሕሪት ዝምለስ ሰላማዊ ርክብ ህዝቢ ንህዝቢ የለን ክብል ኣባል ማእኸላይ ኮሚቴ ሕወሓት ተጋዳላይ ፍናን አብርሃ ገሊጹ ኣባል ማእኸላይ ኮሚቴ ሕወሓት ተጋዳላይ ፍናን አብርሃ ምስ ጋዜጣዊን ኣብ ዝነበረ ወጻንሒት መንግስቲ ኢትዮጵያ መቐጸልታት ንስምምዕ ፕሪቶሪያ ብምጥሓስ ክፍጽሞ ዝጸንሐ ተግባራት ቅድሚ ስምምዕ ፕሪቶሪያ ብዝወፅእ ሕግን ነቲ ስምምዕ ሙሉእ ብምሉእ ብምጥሓስን ሕዚ እውን በይናዊ ስጉምትታት ይወስድ ኣሎ ኢሎም ክልተኣዊ ፖለቲካዊ ዝርርብ ተደራረርቲ ኣካላት ዘይተገበረሉን ካብ ኣፍልጦን ተሳትፎን ሕወሓት ወጻኢ ዝተመሓላለፈን በይናዊ ውሳነ መንግስቲ ኢትዮጵያ ምዃኑ ግዚያዊ ምምሕዳር ትግራይ ንሓደ ዓመት ክናሕሙ ውሳኑ ከም ኣብነት ይጠቕሱ ወገን ውድብ ነዚ ጉዳይ ንኣደራደርቲ ኣካላትን ማሕበረሰብ ዓለምን ምፍላጡ ግቡእን እዋናውን መግለፂ ሰላምን እዩ ኢሎም ከም ዝኣምኑ እውን ገሊጾም መንግስቲ ኢትዮጵያ ስጋ ዘይብሉ ዓፅሚ ደርቢው ከም ኣኻልብ ንሰንሳትና ክንባልዓን ክንጣፋኣን ክንጓነፅን እዩ ዕላምኡ ዝበለ ተጋዳላይ ፍናን አብርሃ በይናዊ ውሳነ ሹመቱ እውን ነዚ ንምስኻዕ ሓውን ምዕጓድ ዝተገበረ ሽርሒ ብምዃኑ ንሱ ኣብ ዝደርበዮ ዓፅሚ ኣይንመናጠልን ክብል ኣገንዚቡ ኣብ ብሄራዊ ጉዳያትና ከይንሽከል ዝተገበረ ሽርሒ ስለ ዝኾነ ፈታውን ጸላእን ኩሉ ክፈልጦ ይግባእ ካብ መሰረታዊ ሕቶታትና ምምላስ ልኣላዊ ወሰናትናን ተመዛበልትናን ዝተሰደቱ ተጋሩን ወፂና ኣብ ካሊእ ኣጀንዳ ኣይንጽመድን ኢሎም ትግራይ በቲ ኩናት ዓንያ ሕውየታን ዳግመ ህንፀታን ኣብ ዘይተጀመረሉ ነዳዲ ተኸልኺሉ ባንኪ ስሩዕ ግልጋሎት ኣብ ዘይህበሉ ህጻናት ኣብ መኣዲ ትምህርቶም ተፈልዮም መምህራን እውን ብስንኪ ዘይምኽፋል መሃያ ኣብ ዘየምህርሉ ኩነታት መንግስቲ ኢትዮጵያ በሚድያታቱ ኣቢሉ የተጋረደው ልማት በትግራይ ብዝብል ርእሲ ዝዘርግሖ ጸብጻብ ኣብ ባይታ ንዘሎ ኩለ ሜዳዊ ጸገም ህዝቢ ትግራይ ዝኽሕድ ብምዃኑን ኩለን ኣብያተ ዕዮ መንግስቲ ትግራይ ግቡእ ምላሽን መብርህን ክህባሉ ድማ ተላብዮም ህዝቢ ትግራይ ብሄራዊ ሕቶታቱ ብሰላማዊ መንገዲ ጥራሕ ክፍትሑ ብትዕግስቲ ይጽዕረሎ ዝበለ ተጋዳላይ ፍናን ወገን መንግስቲ ፌደራል ግን ነገር ጻሕታራይነት እምበር ባህጊ ሰላም ኣይረአን ዘሎ ጻውዒት ሰላም ህዝቢ ትግራይ እንተተጸንቂቑ ግና ሳዕቤኑ ከቢዱ ኢሎም ካብ ፈሪሕና ንመወጻእታትና ምጥፋእ ንመወጻእታትና ተጣቒምና ጸላእትና ክንምክት ክንኽእል ኣለና ብምባል ሰላም ዝመጽእ ብቓልሲ እምበር ንጸላኢ ፈሪሕኻ ብልመናን ጉንብሕ ጥልዕ ብምባልን ኣይኮነን ኢሎም ማንም መድሕርሕሪ ዘየዕንደረላ ብምስሌኔ ዘይንምርሕላ ትግራይ እናበጽሕት እያ ዝበሉ ኣባል ማእኸላይ ኮሚቴ ሕወሓት ተጋዳላይ ፍናን አብርሃ መሰር ርእሰ ውሳነና እነረጋግጸሉ ንዘላቐሉና ምስ ጎረባብትና ሓቢርና እንነብረሉ ግዜ ሕዚ እዩ ኢሎም ኣባል ማእኸላይ ኮሚቴ ሕወሓት ተጋዳላይ ፍናን አብርሃ ምስ ጋዜጣዊን ኣብ ዝነበሮም ጻንሒት ካብ ዘልዕልዎም ዛዕባታት ጉዳይ ርክብ ህዝቢ ንህዝቢ ዝምልከት ዛዕባ እዩ ዝጠናኸር እምበር ንድሕሪት ዝምለስ ሰላማዊ ርክብ ህዝቢ ንህዝቢ የለን ክብሉ እቶም ኣባል ማእኸላይ ኮሚቴ ሕወሓት ተጋዳላይ ፍናን አብርሃ ሓቢሮም ርክብ ህዝቢ ንህዝቢ ንመንግስቲ ኢትዮጵያ ሕማም ርእስን ስግኣትን ኮይኑ ዘሎ ህዝቢ ትግራይ መሊኡ ናይ ምጥፋእ ፕሮጀክቱ ስለ ዘይተዓናቐፈሉ እዩ ኢሎም ሰላማዊ ርክብ ህዝቢ ንህዝቢ ንኩሉ ዝጠቅም ብምዃኑ ዝጠናኸር እምበር ንድሕሪት ዝምለስ ሰላማዊ ርክብ ህዝቢ ንህዝቢ የለን ኣይክህልውን እውን ኢሎም ኣብ ፖለቲካ ቋሚ ፈታውን ጸላእን የለን ሕርክ ኮነ መሓዛ ምምራጽ ይከኣል ይኸውን ጎረቤት ግን ኣይትመርጽን ብምባል ህዝብታት ዓፋር ኣምሓራ ሱዳንን ኤርትራን ሓዊሱ ምስ ካልኦት ደለይቲ ሰላም ህዝብታት ውሽጢ ዓድን ወጻእን ሓበራዊ ሕውነትን ምሕዝነትን ክፍጠር ከም ዝግባእ ኣገንዚቡ
عصيبهم حزب تግራይ فقدኡ ኬንዳ ተበቲኑ ተሰዲቱ ብጥሜት ይጎሳቀል ይጸንተሎ ሻድሻይ ክረምቲ ኣብ ኬንዳ ክኸርም በስርዓት ኢትዮጵያ ብትሉም መንገዲ ይስራሐሎ ተኾነ ግና ናብ መረበቱን መምላስ ዝካኣለና ሁሉ ክንገብር ኢና ኢሎም ሉናና ንድሕንነትናን ክነውሕስ ስልታውን ስትራቴጂካውን ርክብ ህዝቢ ንህዝቢ ምጥንኻር እምበር ምስ ጎረባብትኻ ብቂምን ጎንፅን ምንባር ነዊሕ ርሕቀት ከም ዘየኽድ ዘመላኽቱ ተጋዳላይ ፍናን አብርሃ ምስ ጎረባብት ህዝብታት ዝተጀመረ ሰላማዊ ርክብ ንድሕሪት ክምለስ ኣብ ዘይከኣለሉ ብርኪ ምብጽሑ ዓቢሮም ንዕሊ ህዝቢ ትግራይ ትርጉምን ረብሓን ሰላም ዝፈልጥ ንሰላም መስዋዕት ዝኸፈለን ህዝቢ የለን ብምባል ትንሳኤ ትግራይ ክገሃድ ህዝቢ ትግራይ ሓድነቱ ኣደልዲሉ አጀንዳ ጸላእቲ ከይተቐበለ ኣብ ብሔራዊ ዋኒናቱ ረቢቡ ብምቅላስ ምዃኑ ድማ ዓቢሮም ኩራት ተኸታተልትና ንሎም ለሓዝናዮም ሓበሬታታት እዚኦም ይመስሉ ነይሮም ቻናልና ሼር ላይክ ሰብስክራይብ ብምግባር ቤተሰብ ሁኑ